በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ሓያሉ ፍቅሩ ዝፈልየኒ ፍጹም የለን ዝመፀ ተመፀ እምነተይ ዝፍትን ክሳብ ሞት ተኾነ እሙን ብምዃነይ ከም ልኾየ ጎይታ ከምቶም ቅዱሳነይ ካብ ሓያሉ ፍቅሩ ዝፈልየኒ ፍጹም የለን ዝመፀ ተመፀ እምነተይ ዝፍትን ክሳብ ሞት ተኾነ እሙን ብምዃነይ ከም ልኾየ ጎይታ ከምቶም ቅዱሳነይ ብኣቦኦ ሓሰት ዝኾነ ዲያብሎስ መከራ ተመፀ እምነተይ ከፍርስ ኣነ ግን ፈሪሐ ኣይክናወፅን እየ ንርእሲ ማዝነይ ክርስቶሰይ ሒዘ ካብ ሓያሉ ፍቅሩ ዝፈልየኒ ፍጹም የለን ዝመፀ ተመፀ እምነተይ ዝፍትን ክሳብ ሞት ተኾነ እሙን ብምዃነይ ከም ልኾየ ጎይታ ከምቶም ቅዱሳነይ ከምቶም ኣቦታተይ ከምቶም ዝሓለፉ ምእንቲ እምነቶም ብሴፍ ተሰየፉ ኣነ እውን ተኾንኩ ምእንቲ እምነተይ ድልው እየ ክሓልፍ ንሓንቲ ህይወተይ ካብ ሓያሉ ፍቅሩ ዝፈልየኒ ፍጹም የለን ዝመፀ ተመፀ እምነተይ ዝፍትን ክሳብ ሞት ተኾነ እሙን ብምዃነይ ከም ልኾየ ጎይታ ከምቶም ቅዱሳነይ ኣረማውያን ኩሎም ደመይ ተፍሰስዎ ስጋይ እውን መቲሮም ባሕሪ ተተውዎ ኣምላኸይ ግን ኣሎ ኣብ ኩሉ ነባሪ ነፍሰይ ዝቅበላ ብዓብዪ ክብሪ ካብ ሓያሉ ፍቅሩ ዝፈልየኒ ፍጹም የለን ዝመፀ ተመፀ እምነተይ ዝፍትን ክሳብ ሞት ተኾነ እሙን ብምዃነይ ከም ልኾየ ጎይታ ከምቶም ቅዱሳነይ ስለዚ እምበኣር መሪፀ ከለኹ ምስ ጎይታ ክነብር እንዳተሓጐስኩ ሓሳብቲ ልበይ ምእንቲ ክሰምር እሙን ኮይነ ኣለኹ ክሳብታ መቃብር ካብ ሓያሉ ፍቅሩ ዝፈልየኒ ፍጹም የለን ዝመፀ ተመፀ እምነተይ ዝፍትን ክሳብ ሞት ተኾነ እሙን ብምዃነይ ከም ልኾየ ጎይታ ከምቶም ቅዱሳነይ